ስንክልና ናይ ኣእምሮ እምበር ናይ ኣካል ኣይኮነን ካብ ብዙሓት ስንኩላንን ካልእ እንሰምዖ ቃል እዩ። ስለዚኦም ድማ ስንክልንኦም ከይዓገቶም ኣብ ብርክት ዝበለ ሞያታት ተዋፊሮም ኣበርክቶኦም ዝገብሩ ዘለዉ። ክቡራት ተኸታተልቲ፣ ኣብ ዝሓለፈ መደብና ጉዕዞ ህይወት ሙዚቀኛ ዓይነ ስውር ዳሲስና ከም ዝነበርና ይዝከር። ንሎሚ ድማ ኣብ ንኡስ መደብ ፍኖተ ህይወት ተጠቃምነት ናይዚ ኣዝዩ ቅልጡፍ ፍጥነት ዝምርሽ ዘሎ ምዕባለ ቴክኖሎጂ ኣብ ዓይነ ስውራን ክንፍትሽ ኢና። ሰዓታት ስራሕ ኣኺሉ፣ ሰራሕተኛታት ነናብ ስርሖም ኣብ ምኻድ ይርከቡ። ሃይለን ዳዊትን ድማ ከም ሰቦም ናብ ቦታ ስርሖም ሚኒስትሪ ዜና ኣብ ምእታው ይርከቡ። ዓይነ ስውራን ደኣ ኣብ እንዳ ዜና እንታይ ይሰርሑ? ምናልባት ኣብ ኣእምሮና ክመጸና ዝኽእል ሓሳብ ይኸውን። ዳዊት ወዲ 7 ዓመት ኣብ ዝነበረሉ እዩ ባህርያዊ ስንክልና ኣጋጢምዎ። ሃይለ ድማ ሓድጊ ኲናት ከይተርፍ ኣብ 1991 ብዘጋጠሞ ሓደጋ ምፍንጃር ቦምብ ገና ኣብ ንኡስ ዕድሚኡ ብርሃን ዓይኑ ስኢኑ። እዚ ግን ነዚ ሎሚ በጺሖሞ ዘለዉ ደረጃ ካብ ምብጻሕ ኣይዓንቀጾምን። ሃይለ ምሩቕ ዓውዲ ፖለቲካዊ ስነ ፍልጠት እዩ። ዳዊት ድማ ወናኒ ቀዳማይ ዲግሪ ብዓውዲ ቋንቋ እንግሊዝ። ዳዊት ኣብ ቋንቋ ብሊን፣ ሃይለ ድማ ኣብ መዘናግዒ መደባት ሰንበት ምስ ድምጺ ሓፋሽ፣ ከምኡውን ቀጥታዊ መደባት ነመኻኸርን ክትዕን። ዕዙዝ ሰላምታና ተቐበሉ ዝኸበርኩም ሰማዕትና፣ ከመይ ቀኒኹም? ሰሙናዊ እነዳልዎ መዘናግዒ መደባት ሰንበት ምስ ድምጺ ሓፋሽ ሒዝና ኣብ ስቱድዮና ተረኺብና ኣሎና። ክሳብ ፍጻሜ ምሳና ክትጸንሑ ብኣኽብሮት እናዓደምና፣ በዛ ትስዕብ ደርፊ ክንጅምር። ሰናይ ምክትታል። ዝኸበርኩምን ዝኸበርክንን ተኸታተልቲ መዘናግዒ መደባት ሰንበት ምስ ድምጺ ሓፋሽ፣ እሞ ንመዘናግዒ ሓንቲ ደርፊ ኢና ቀዲምና ጸኒሕና። ናብቲ ልሙድ መደባትና ክንኣቱ፣ ዮናስ፣ እንታይ መደብ ሒዝካ ኢኻ መጺኻ ዘለኻ? ብቐዳምነት ዕላል ኣካይድና ኣለና ምስ ገዲም ጋዜጠኛን ጸሓፍን ስነ ጥበበኛን ኣንገሶም ይስሐቅ። ጽቡቕ። ኣንገሶም ይስሐቅ፣ ሰማዕትና ብቐጻሊ፣ ብፍላይ ከኣ ኣብ ትረኻ እዮም ዝፈልጥዎ እሞ። ንእስነት ከደት ትብል ፍልይቲ መደብ ኣላቶ። ዝክራ ዲኻ ኢለ? ንእስነት ከደት እውን ነይራቶ። እወ፣ ዝክራ? ብዝክራ እየ፣ ብፍሉይ ድማ ኣብ ትረኻ ዛንታ ይዝክሮ። እወ። ስለዚ ሰማዕትና ምስ ኣንገሶም ይስሐቅ ዮናስ ዘዳለዎ ዕላል ኣሎ፣ ናብኡ ክነስግረኩም። ሰናይ ምክትታል። ስራሕ ጋዜጠኝነት ምስ ኮምፒውተራትን ካልኦት ውጽኢት ቴክኖሎጂ ዝኾኑ መሳርሒታት ቀጥታዊ ምትእስሳር ኣለዎ። እዚ ካብ ኮነ፣ ብሓፈሻ ኣብ ዝተፈላለየ ሞያታት ዝርከቡ ዓይነ ስውራን እንታይ ሜላ ተጠቒሞም ስርሖም የሳልጡ? ንዓይነ ስውራን ተባሂሉ ብፍሉይ ዝስርሓሎም መሳርሒታት ኣሎ ዶ? ኣብ ኢዶም ዝርከባ ታች ስክሪን ሞባይሎም ብኸመይ ይጥቀሙለን? ኣብ ናይ ሎሚ መደብና እምበኣር ዝኸበርኩም ተዓዘብቲ፣ ተጠቃምነት ናይዚ ኣብ ቅልጡፍ ገስጋስ ዝርከብ ውጽኢታት ቴክኖሎጂ ኣብ ዓይነ ስውራን ክንድህስስ ኢና። ተኸታተሉ። ዓይነ ስውር ፍሉይ ኮምፒውተር ኣይኮነ ዘድልዮ። እቲን ኩለን ኮምፒውተራት ንዓይነ ስውር ከገልግላ ይኽእላ እየን ማለት እዩ። እዚ ሒዝናዮ ዘለና መዋእል፣ ዓለምና ናብ ሓንቲ ጸባብ ደንበ ትቕየረሉ ዘላ እዋን እዩ። ዘደንቕ ክእለትን ጥበብ መሃዝነትን ዝተሓወሶ ሓድሽ ርኽበታት ቴክኖሎጂ ናብ ህዝቢ ዓለም ኣብ ምቕራብ ዝርከባ ዝተፈላለያ ትካላት ምህዞ ዓለምና ድማ ኣብ መዓልታዊ ንጥፈታት ህይወት ወዲ ሰብ ሓገዝትን ዝያዳ ኣሳለጥትን ዝኾኑ ካብ ግዜ ናብ ግዜ ኣድላይነቶም፣ ኣገዳስነቶምን ተጠቃምነቶምን እናዓዘዘ ዝኸይድ ዘሎ ስራሓት ቴክኖሎጂ ኣብ ምፍራይ ይርከባ። ካብቲ ዝነበረ ኣናሎጋውን ግምታውን ኣሰራርሓ ናብ ዲጂታላዊ መልክዕ ተሰጋጊሩ ኣብ ዝተፈላለዩ ዕዮታት ዝርከቡ ሞያውያን እፎይታ ፈጢሩ ኣሎ። እዚ ናህና ኣሰራርሓ ዘሎ ሕጂ ምሉኡ ብኮምፒውተር እዩ። እቲ ቀደም ዝነበረ ኣናሎግ እዩ። ነንሕድሕድና እውን ሓደ ኣርባዕተ ሓሙሽተ ሰባት ኮይንና ኢና መደብ ነዳሉ ነርና፣ ዋላ እቶም ንርኢ ንበሃል ማለት እየ። በቲ ቴክኒሻን ኣሎ፣ በቲ ጋዜጠኛ መጽእ፣ እቲ ናይ ሙዚቃ ኣሎ፣ ከምኡ እናበልካ እዩ እቲ ዝስራሕ ነይሩ። ኣብ ፈነወ እውን ንባዕሉ ማለት እዩ። ሕጂ ተደሪቱ ኣሎ። እቲ ቴክኖሎጂ ሕጂ ነቶም ዓይነ ስውራን እውን ሓጊዝዎም ኣሎ። እዋ፣ ባዕሎም ይቐርጹ፣ ባዕሎም ኤዲት ይገብሩ። ዘገርም እኳ ደኣ ገሊኡስ ንሕና እውን ዘይንኽእሎ። ኣብ ዝተፈላለየ ሞያታት ኣብ ንጡፍ ስራሕ ዝርከቡ ኣካል ሕብረተሰብ ዓለም ዝኾኑ ዓይነ ስውራን እውን ማዕረ ኣካላዊ ብቕዓት ዝውንን ሰብ ብሓገዝ ቴክኖሎጂ ስራሓቶም ኣብ ምጽፋፍ ይርከቡ። እዚ ኸኣ እንታይ ኢና ንገብረሉ? ድምጺ ማለት እቲኦም ጸዓዱ ዋላ እቶም ዝሰርሕወን ዋናታተንሲ፣ ኩሉ ሰብ ከም ዝጥቀመለን ገይሮም እዮም ዘዳልውወን። ሓደ ካብዚ ሞያ ጋዜጠኝነት ኮይኑ፣ ከምቲ ኣቐድም ኣቢሉ ዝተገልጸ፣ ኣብቲ ሞያ ዝርከቡ ዓይነ ስውራን ጋዜጠኛታት ስንክልና ተጠቀምቲ ናይዚ ዕድል ካብ ምዃን ኣይዓገቶምን። ቀንዲ ተረባሕቲ ኮይኖም፣ ዝኾነ ሽግራት ኣብ ዘጓንፈሉ እውን ብዘለዎም ዘይድሩት ፍልጠት ይፈትሑ። ክገርመኪ፣ ካልኦት ብቴሌፎን ደዊሎም ዘጋጠሞም ጸገማት ኣብ ኮምፒውተር ዝሓቱ ኣለዉ፣ ኣብዚ እናመጹ። ሕጂ ክሳብ ክንደይ ነቲ ኮምፒውተር መሊኾም ኣለዉሲ ይረኣየካ ማለት እዩ። ሓደ ሓደ ግዜስ እምበር ዶ እዚኣቶም ዓይነ ስውራን እዮም ኢኻ ትብል። ንኣብነት ናይ ዓይነ ስውራን ጀውስ ዝበሃል ሶፍትዌር ኣሎ ማለት እዩ። ጀውስ ጌርካ ክትዛረብ የንብበልካ ማለት እዩ። ነቲ ዝጸሓፍካዮ ብኡ ጌርካ ትጽሕፍ፣ ተንብብ ከም ድሌትካ ማለት እዩ። ኤዲት ክትገብር ድሕር ደሊኻ እውን ንሕና ሕጂ ብቐረባ ንጥቀመሉ ዘለና እዚ ጎልድ ዌቭ ዝበሃል ሶፍትዌር ኣሎ ማለት እዩ። ብጎልድ ዌቭ ጌርና ድሌትና ንገብር ማለት እዩ። እንተደሊና ሙዚቃ ነእቱ፣ እንተደሊና ነውፅእ፣ ከምዚ ዓይነት ንጥፈታት ኣሎ ማለት እዩ። እዚ ሕጂ ኣብ ስራሕና ኣዝዩ ኣበርክቲ ንክንከውን ሓጊዝና እየ ዝብል ማለት እዩ። እዞም ኣባላት ክፍሊ ሬድዮ ዝኾኑ ጋዜጠኛታት ነዚ ሎሚ ንሪኦ ዘለና ብዓይነት እውን ዝተራቐቐ መሳርሒታት ቴክኖሎጂ ዝያዳ ካልእ የገድሶም፣ ኣብ ስርሖም እውን ዘይነዓቕ ኣበርክቶ ኣለዎ። ንኣብነት ማኪናስ ንሓደ ሰብ ተገድሶ እንተ ደኣ ኮይናስ ነቲ ስንኩል ከተልካስ ዝያዳ ማለት እዩ። ሕጂ ኣባናስ ጎደሎታት ኣሎ። ስለ ዘይረኣኻ ብኻልእ መንገዲ፣ እቲ ዘይረኣኻዮስ ብኻልእ መንገዲ ናብ ኣእምሮኻ ከም ዝበጽሕ ክትገብር ክትክእል ኣለካ። ስለዚ ነቲ ንኻልእ ሰብ ከም መቃለሊ ኮይኑ ዘሎ ንብረት፣ እቲ ንኻልእ ሰብ ከም መቃለሊ ኮይኑ መጺኡ ዘሎ ፍርያት ቴክኖሎጂ ንዓና ኸኣ ዝያዳ ዕጽፊ ኮይኑ እዩ ዝሕግዘና ማለት እዩ። ንኣብነት ኮምፒውተር ንጽሑፋቶም ናብ ዲጂታላዊ መልክዕ ክቐይርዎ፣ ድምጺ መሊኦም ከመዓራርዩ ወይ ኤዲት ክገብሩ፣ ስርሖም ምስ ኣጻፈፉ እውን ናብ ፈነወ ከብጽሑ ዘለዎ ኣበርክቶ ቀሊል ኣይኮነን። የማነይቲ ኢዶምን ዓይኖምን ኮይና ተገልግሎም። ካብ ሰብ ብዙሕ ደገፍ ከይተጸበዩ ድማ መደባቶም ኣብ ግዜኦም ይፍንዉ። ብዘይ ኮምፒውተር ሓደ ዓይነ ስውር ወላ ሓደ ክሰርሕ ይኽእል እዩ ኢለ ኣይሓስብን፣ ብፍላይ ኣብዚ ግዜ እዚ ማለት እዩ። ምኽንያቱ ኣብ ስራሐይ ሕጂ ኮምፒውተር እንታይ ጠቕመካ ንዓኻ ተደልክኒ፣ ናይ ቋንቋ ብሊን ጋዜጠኛ ስለ ዝኾንኩ፣ ጽሑፋት ካብ ትግርኛ ካብ እንግሊሽ ተርጒመ ብቋንቋ ብሊን ምድላው እዩ እቲ ናተይ ዕላማ ወይ ከዓ ናተይ ስራሕ ዘሎ ኣብዚ ግዜ እዚ ማለት እዩ። ሕጂ ጽሑፋት ንኸነብብ መጀመርታ ማለት እዩ፣ ኣንቢበ ንክትርጉሞ በቲ ኣነ ዝደልዮ ቋንቋ፣ በቲ ታርጌት ላንጉጅ ማለት እዩ። ብዘይክኡ ንጽሑፋት ጥራይ ዘይኮነ ንኦድዮ እውን ወይ ከዓ ነዚ ናይ ድምፂ እውን ኤዲት ንምግባር፣ ነቲ ዝቁረፅ ትቆርፅ፣ ነቲ ክመላኽዕ ኣለዎ ትብሎ ድምፅታት ከዓ ኣመላኺዕካ፣ ሙዚቃ ወሲካ ኣቀናቢርካ ንምእታው፣ ነዚታት ኣዝዩ ዓብዪ ኣገዳስነት እዩ ዘለዋ ኮምፒውተር ማለት እዩ። ተንቀሳቓሲ ቴሌፎኖም እውን ጻውዒት ካብ ምቕባል ሓሊፎም በቲ ኣብኣ ዝረኽብዎ ሓጋዚ ኣፕሊኬሽንስ ዝተፈላለየ ጽሑፋት የንብቡን መልእኽቲ እውን ይሰዱ። እቲ ናይ ድምፂ ግብረ መልሲ ዝህብ ኣብ ኩለን ሞባይላት እዘን ሳምሱንግ ድማ ኣሎ። ሕጂ ኣብ ሴቲንግ ድዩ ኣብቲ ናተን ኣክሰሲቢሊቲ ወይ ድማ ናይ ተጠቃምነት ዕድል ዝህብ ክፋል ንዝኾነ ኢሎም ንዓይኒ ጸገም ዘለዎ፣ ንናይ እዝኒ ጸገም ዘለዎ ኢሎም ዘዳለውዎ ስለ ዘሎ ኣብኡ ኣቲኻ በቲ ቶክባክ ድምፂ ይመጸካ። እዚ ድምፂ እዚ ድማ ነቶም ፕሮግራምስ በብሓደ ከም ትረኽቦም ይገብረካ እሞ ኣብኡ ሕጂ እንታይ ፍልይ ዝበለ ነገር ይኸውን፣ ሓደ ኣይተም ወይ ሓደ ፕሮግራም ምስ ተንከፍካዮ መጀመርያ ሽሙ እዩ ዝነግረካ። ንኣብነት ሴቲንግ እንተ ደኣ ተንኪፍካያ ሴቲንግ እያ ትብለካ። ኣይትኣቱን እያ ናብኣ። ኣብኣ ኹን ክሊክ ምስ ገበርካያ ትኣቱ ሓንቲ ግዜ። ኣብቲ ናይ ቶክባክ ምስ ኣእተኻያ ግን እንታይ ትኸውን? ሴቲንግ ምስ በልካያ ስቕ ትብል። መጀመርያ ንክትፈልጣ ትነግረካ ኣላ፣ እንታይ ተንኪፍካ ከም ዘለኻ ትነግረካ። ሕጂ ዝኾነ ክጥቀመለን ይኽእል ድዩ ክንብል እንከለና፣ እቲ ቋንቋ እንዲ መሰረታዊ ነገር፣ እንግሊሽ ዝኽእል እንተ ደኣ ኮይኑ ክጥቀም ይኽእል እዩ። ምኽንያቱ ብእንግሊሽ ተዳልየን ስለ ዘለዋ፣ እቲ ናተን እቲ ቶክባክ ንብሎ ዘለና ላንጎጅ ወይ ቋንቋ ብእንግሊሽ ተዳልዩ ስለ ዘሎ ክጥቀመለን ይኽእል። ኣመና ከማን ከቢድ እንግሊሽ ዘይኮነስ እቲ ኖርማል ማለት እዩ። ድሕሪ ግዜስ ትለማመዶ ኢኻ። ሴቲንግ ተተባሂሉ መተዓራረዪ ናይ ፕሮግራምስ እዩ፣ ፍሉጥ እዩ። መጽሓፍ እንተደሊኻ ሓንቲ ሓንሳብ እያ ሰሚዕካያ እታ ድምፂ እንድሕር ሒዝካያስ ዘሸግር ነገር ኣይኮነን። 0 button. 0. Asterisk button. 7 button. 7. 3 button. 3. 2 button. 2. 5 button. 5. 8 button. 8. Pound button. 0 button. Backspace button. Home screen. Recent. Close all button. ኣብ ስቱድዮ ኣትዮም ቀጥታዊ መደባት ክመርሑ፣ ንኮምፒውተራቶም ብዝግባእ ኣጽኒዖምን መሊኾምን፣ መን ድሕሪ መን ይስዕብ፣ እንታይ ድሕሪ እንታይ ክበሃል ኣለዎ ፈሊጦም ኣገናዚቦም ክሰርሑ ክትዕዘብ ዘገርም ተርእዮ እዩ። ሾርትካትስ ወይ ከዓ ብኪቦርድ ኢና ንጥቀም ማለት እዩ። ነቲ ኪቦርድ ብግቡእ ንመልኮ ማለት እዩ። ብግቡእ ምስ መለክናዮ ከዓ በቲ ሾርትካትስ ጌርና ኢና ንጥቀም ማለት እዩ። ተወሳኺ ዝተፈላለዩ ኣፕሊኬሽንስ እውን ኣሎ ማለት እዩ። ወይ ከዓ እቲያ ኮምፒውተር ከም ድሌትካ ከም ትጥቀመላ ክገብሩ ዝኽእሉ ሶፍትዌራት ኣለዉ ማለት እዩ። ይርእይዎ እምበር ዶ የለውን ኢልካ ኣብ ባዕላዊ ትንታነ ክሳብ ትኣቱ ዘደንቕ ብቕዓት የንጸባርቑ። ሰላም ዝኸበርኩምን ዝኸበርክንን ተኸታተልቲ ሬድዮ ድምፂ ሓፋሽ ኤርትራ ኣገልግሎት ትግርኛ፣ ከመይ ቀኒኹም? እንሆ እምበኣር ሰዓትና ኣኺሉ ሰሙናዊ መደብ ንመኻኸር ጀሚርና ኣሎና። ንኹልኹም ደወልትን ተሳተፍትን እናመስገና እምበኣር ንሎሚ ተዳልዩ ዘሎ ኣርእስቲ ድሕሪ ዝሓጻር ሙዚቃ ሒዝናልኩም ክንመጽእ ኢና። ምክትታልኩም ብኽብሪ ንዕድም። ፈተንቲ እዮም፣ ከምዚ ክንፍትን በሃልቲ እዮም። ቅድም ቀዳድም ፍርሒ ዝበሃል ጥቕሞም ኣይትቐርብን እያ። ካልኣይ ነገር ስለ ዘይፈርሑ እዮም መስለኒ ነቲ ቴክኖሎጂ፣ ብቴክኖሎጂ ዘለና ኣፍልጦ ብፍላይ ነዞም ኣብዚ ገዛ ዘለና ቀዲሞምና ክብለካ ክእል እየ። ሓደ ሓደ ግዜ ምስኦም ዝፅግዑ ሰባት እውን ኣላ። ኣነ ሳላ ግዜ ዘይምርካብ የበልክዎን ኣለኹ፣ ፅቡቅ ገይረ ይተላለኽዎን ኣለኹ። ግን ብዙሓት ሰባት ምስኦም ቀሪቦም ካብቲ ናቶም ናብቲ ናታቶም ከማን ዝሰገሩ ሰባት ኣለውና ኣብዚ ውሽጢ ማለት እየ። እቲ ናቶም ሲ ክፈልጥዎ ደልዩ። እንደ ኣነ እንታይ እሞ ክገልፀልክ እየ? ልዕሊ ሰቦም እዮም ዝሰርሑ፣ ልዕሊ ሰቦም ኣፍልጦ ኣለዎም፣ ልዕሊ ሰቦም ዝሰጎሙ ብዝንዳ ሬድዮ እንተበልኩ እውን ምግናን ኣይኮነን ማለት እዩ። ንዓይነ ስውራን ኣብ ግምት ዘእተወ እዩ እዚ ቴክኖሎጂ ሕጂ ንሪኦ ዘለና። እቶም ንርኢ ንብል፣ እቶም ሳይትድ ንበሃል ሰባት እውን ክንደይ ፐርሰንት ኢና ንጥቀመላ እዛ ኮምፒውተር ተይልክኒ ኣዝዩ ውሑድ ክኸውን ይኽእል እዩ። ዓይነ ስውራን ግን እቲ ዝበዝሐ ፐርሰንት ወይ ሚእታዊት ዓይነ ስውራን ይፈልጥዎ ኮይኑ ይስምዓኒ። ንዝገጥሞም ናይ ቀረብ ይኹን ካልእ ዘጋጥሞም ጸገማት እናበድሁ ድማ እጃሞም የበርክቱ ኣለዉ። ካብ ናይ ስራሕ ቦታኦም ወጻኢ ኣብ ቦታ ፍጻመ ኬድካ ምስራሕ ኣብ ዝድለየሉ እዋን እውን ብዘይ ጸገም ዘድልዮም ሓበሬታ ኣኪቦም ኣወሃሂዶም ውዱእ መደብ ናብ ፈነወ የብጽሑ። ዝተፈላለየ ሓጋዚ ኣካል ዝተገጥመለን ብፍሉይ ንዓይነ ስውራን ተባሂለን ዝምስርሓ መሳርሒታት ቴክኖሎጂ ይጥቀሙ ይኾኑ እምበር ትብሉ ትህሉ። ምኽንያቱ እቲ ክርኢ ዝኽእል ሰብ ኣብ ሞኒተር ወይ ስክሪን ናይ ሞባይላትን ኮምፒውተራትን እናንበበን እናተዓዘበን ክሰርሕ ስለ ዝኽእል። ድምፂ ትፅዕኖ፣ እሱ ምስ ተፃዕነ ኩሉ እቲ ኣብ ስክሪን ዘሎ ሰብ ብዓይኑ ዘንብቦ፣ እቲ ስክሪን፣ እቲ ሪደር ወይ ድማ እቲ ዘንብብ ድምፂ ድማ ንዓኻ የንብበልካ እቲ ስክሪን ዘሎ ማለት እዩ። እንታይ ኢኻ ደሊኻ፣ እንታይ ኢኻ ክተንብብ ደሊኻ ይውስኖ ስለ ዝኾነ፣ በቲ ክተንብቦ ዝደለኻ መንገዲ፣ በቲ ክትፍትሾ ዝደለኻ ኣገባብ፣ በብዝደለኻዮ መስርዕ ጌርካ ነታ ኮምፒውተር ኩሉ ክትፍትሻ ትኽእል ኢኻ። እቲ ባዕለይ ኣነ ኣብ ስቱድዮ ከቕርቦ ዝኽእል ናይ ላይፍ መደባት ጥራይ እዩ ክኸውን ዝኽእል ማለት እዩ። ኣብ ስራሖም ሓንቲ መደብ ሰሪሖም ናብ ህዝቢ ንክትፍኖ ብመጀመርያ ጽሑፍ ከዳልዉ ኣለዎም። ክሳብ ኣርባዕተ ገጻት ዝኸውን። ነዚ ኣብቲ ዓይነ ስውራን ከንብብዎ ዝኽእሉ ወረቐት ማለት ብሬል ክጽሕፍዎ ኣለዎም። ሓደ ገጽ ድማ ናብ ብሬል ምስ ንቕይሮ ኣርባዕተ ብሬል ይኸውን። ስለዚ ብጠቕላላ ንሓንቲ መደብ ከዳልዉ ኣስታት 15 ብሬል የድልዮም። ናብ ፈነወ ክበቅዕ እንተ ደኣ ኮይኑ እቲ ዝጸሓፍካዮ ክተንብቦ ኣለካ። እቲ ክተንብብ እንተ ደኣ ኮንካ ሰሚዕኻ ክተንብብ ኣይትኽእልን ኢኻ። ወይ ዳህሲስካ ክተንብብ ኣለካ ወይ ርኢኻ ክተንብብ ኣለካ ማለት እዩ። ሰሚዕኻ እንድሕር ክተንብብ ኮንካ ግን ምቁርራጽ ናይ ሓሳባት እውን ክመጽእ ስለ ዝኽእል ማዕረ እቲ ዝዛረብ ዘሎ እስኻ ድማ ሰሚዕካ ምስኡ ክትዛረብ ኣይትኽእልን ኢኻ። እዚ ምስ ዘለዎም ሕጽረት ቀረብ ብሬል ከማልእዎ ኣይክእሉን። ዘለዎም ኣማራጺ ተርጒሞም፣ ተመራሚሮምን ፈጠራውነትን ኣቀናቢሮም ንዘዳለውዎም ጽሑፋት ብዲጂታላዊ መልክዕ ጽሒፎም ንብጾቶም ከንብብዎም ምግባር እዩ። ዘይዕጋበት ክፈጥረሎም ድማ ንቡር ተርእዮ እዩ። ገሊኡ ዘይተማህዘ ኣሎ፣ ብሕጂ ክመሃዝ ኣለዎ ኢልካ ትሓስቦ። ገሊኡ ከኣ ተማሂዙ ከሎስ ኣባና ዘይበጽሐ ኣሎ ማለት እዩ። ቴክኖሎጂ ግን ዘይገበሮ የብሉን። ነዚ እውን መፍትሒ ተማሂዙሎም ኣሎ። ነዚ ንምፍታሕ ግን ከምዚ ብሬል ዲስፕለይ ሕጂ ነዚ ሚኒስትሪና ጠሊብናዮ ኣለና። ንሱ እውን ክገዝኣልና ምዃኑ ቃል ኣትዩልና ኣሎ። ካብ ደገ ዝመጽእ ንብረት ስለ ዝኾነ ምስ ግዜ ቁሩብ ክነውሕ ይኽእል። እሱ ክነንብበሉ ንኽእል። ብብሬል ለዊጡ ስለ ዝህበካ፣ ብብሬል እንዳለወጠ ስለ ዝነግረካ እቲ ስክሪን ዘሎ፣ ከምቲ ልክዕ ርእዩ ዘንብብ ሰብ ኣብ ስቱድዮ ኣትዩ ናሬሽን ዝመልእ፣ ከምኡ ድማ ንሕና እንዳንበብና ነቲ ናሬሽን ክንመልኦ ንኽእል ኢና ማለት እዩ። በዓል ብሬል ዲስፕለይ፣ ብሬል ተርሚናል ገለ ዝበሃል ኣለዎ ማለት እዩ። እዚ ሕጂ ብቐጥታ ኣብ ኮምፒውተር እናተጠቐምካ እናንበብካ ንክትሰርሕ ክሕግዛኻ ዝኽእል እየን ማለት እዩ። ደገፍን ምትብባዕን ኣካል ክቡር ባህሊ ኤርትራና እዩ። ከም መርኣያ ናይዚ ድማ፣ ንዓይነ ስዉራን ኣብ ስርሖም ሓገዝቲ ክኾኑ ዝኽእሉ ዝተፈላለዩ መመልከቲታት ወይ ኣፕሊኬሽናት ካብ መርበብ ሓበሬታ ዳውንሎድ ገይሮም ኣብ ምብርካት፣ ከምኡውን መሰረታዊ ስልጠና ኣብ ምሃብ ዝርከቡ ግዱሳት ዜጋታት ኣለዉ። ንዝተገብረልካ ምምስጋን እውን ካልእ ዘኹርዕ ባህሊ። ስለዚ ድማ እዞም ዓይነ ስዉራን በዚ ኣጋጣሚ ኣብ ስራሖም ዘይነዓቕ ኣበርክቶ ዝገብሩ ዘለዉ ኢሳያስ ተስፋን ክብሮም ገብረኣብን ምስጋንኦም ኣብጺሖም ኣለዉ። ዓይነ ስዉር ኮምፒውተር ክጥቀም ኣይክእልን እዩ ዝብል ቅድሚ 20 ዓመት ዝተረፈ ወረ ጥራይ ክኸውን ዘለዎ። ሕጂ ኣብቂዑ እዩ። ዓይነ ስዉር ኮምፒውተር ክጥቀም ይኽእል፣ ሞባይል ክጥቀም ይኽእል፣ ኩሉ ክጥቀም ይኽእል እዩ። Incoming call is 07238399. Eritrea, Mekelle. Call from 07238399. Call from 07238399. Call from 07238399. ሄሎ። ኣንታ ጆን ሓወይ፣ ከመይ ቀኒኻ? ዋላ ነቲ ዝርኢ እኮ ጽቡቕ ኣይኮነን። መመሊሱ እቲ ዓይነ ስውር እዚኣ ግበረለይ፣ እዚኣ ኣንብበለይ፣ እዚኣ ቀርበለይ ክብለካ እኮ ምቹእ ኣይኮነን። ስለዚ እታ ንብረት ትቕርበሉ እሞ ቀሲንካ፣ ኩልኻ ቀሲንካ ሰስራሕካ ትሰርሕ፣ ፈፍርያትካ ተፍሪ ማለት እዩ። ካብዚ ክንርድኦ ንኽእል እምበኣር፣ ዓይነ ስውራን ናይ ዓይኒ ስንክልና ደኣ እምበር ናይ ኣእምሮ ዑረት ኣይኮነን ዘለዎም። ኣብ ሕብረተሰብና ዝረኣዩ ሓደ ሓደ ልምድታት፣ ክእለትን ብቕዓትን ዓይነ ስውራን ኣብ ግምት ዘየእቱ፣ ከም ሓገዝ ተቖጺሩ ባዕላዊ ድምደማታት ወይ ክፍፍል ስራሕ ክውገዱ ይግባእ። ዝያዳ ተጸበይቲ ካብ ምዃን ንክድሕኑ፣ ባይታን ዕድላትን ምስ ዝፍጠረሎም፣ ንዘሎ ሓደሽቲ ርኽበታት ቴክኖሎጂ ብዝግባእ ፈሊጦም ከም ማንም ሰብ ክሰርሑ፣ ከፍርዩን ከበርክቱን ዓጋቲ የብሎምን። ዓይነ ስውራን እውን ብግደኦም፣ ስንክልንኦምን ኣረዳድኣ ገለ ክፋል ሕብረተሰብን በዲሆም ኣብ ዝደለይዎ ደረጃ ንምብጻሕ ጻዕርታት ከካይዱ ይግባእ። ዓይነ ስውራን ኣብ ግምት እንተዝኣትዉ ነይሮም፣ ስልጠና ይኹን ካልእ ሞያዊ፣ ተወሳኺ ሞያዊ ትምህርትታት ይኹን እንተዝወሃቦም ነይሩ፣ ዝያዳ ኣፍረይቲ ምኾኑ ኢለ ይሓስብ ማለት እዩ። ዓይነ ስውራን ክመሃሩ ኣለዎም። ናይ ቴክኖሎጂ ብኸመይ፣ ኮምፒውተር ብኸመይ ትጥቀመላ፣ ሪስክ ወሲዶም ክመሃሩ ኣለዎም ማለት እዩ። ክመሃሩ እንተዘይክኢሎም ግን፣ ወላ ንቀጻልነቶም ኣሸጋሪ ክኸውን ከም ዝኽእል ይረኣየካ ማለት እዩ። እዚ ሕጂ ኤዲት ንገብረሉ ዘለና ድምፂ፣ ንኣብነት ብላይፍ ዝተመልአ ድምፂ፣ ካብ ሰማዕቲ ዝተመልአ ድዩ ወይ ባዕልና ብናሬሽን ዝመላእናዮ ድምፂ እንተ ደኣ ሃልዩ፣ ንዕኡ ሓደ ሓደ ትጋገ እሞ፣ ዝኾነ ዋላ ሕጂ ከምዚ ኣነ ክዛረብ ከለኹ ትብሎ ክትዛረብ ከለኻ፣ ንዕኡ እናቆራረፅካ ኣፅርይ ተብሎ። ምናልባት መሳርሕትና ብኣዶበ ኣዲሽን ዝበሃል ኣፕሊኬሽን እዮም ዝሰርሕዎ እዚ። እዚ ናትና ድማ ዝያዳ እቲ ኣፕሊኬሽን ንዓይነ ስውራን ተባሂሉ ዝተዳለወ፣ ዓይነ ስውራን ድምፂ ኤዲት ክገብሩ ወይ ድማ ድምፂ ከቀናብሩ እንተደልዮም ኢሎም ዘዳለውዎ ጎልድ ዌቭ ዝበሃል ድምፂ ዘቀናብር ኣፕሊኬሽን ወይ ፕሮግራም ኣብዚኣ ኮምፒውተር ተፃዒኑ ኣሎ። ሕጂ ብኣ ገይረ ነቲ ድምፂ ይቆራርፆ፣ እዚ ስክሪን ንሪኦ ዘለና እሱ እዩ ማለት እዩ። ድምፂ እናቆራረፅካ እቲ ሰብ ብሃውሪ ዝተዛረቦ ድዩ ወይ ዝበሎ መንጎ ድዩ ወይ ዝሰዓሎ ድዩ ብኡ ተልግሶ ማለት እዩ። ከም ድኽእል። ሕጂ ክእለ ከም ድኽእል ኢሉ ስቕ ኢሉ ጸኒሑ፣ ከም ዘለዎ ኢሉ ከዓ ደጊምዎ። ነዚ ሕጂ ኣጽርይ ኣቢልካ። ምምሕዳር ከተማ ተፈሊጡስ። ተፈሊጡስ። ክእለ ከም ድኽእል፣ ከም ዘለዎ። ክእለ ከም ዘለዎ ትብል። ክእለ ከም ድኽእል፣ ከም ድኽእል፣ ከም እዚ ብከምዚ እቲና ኣለና ማለት እዩ። ብከምዚ ጌርና ኣጽሪና ኣለና። ከተማ ተፈሊጡስ ክእለ ከም ዘለዎ፣ ሓደ ሰሙን ተገይሩስ እቲ ዋና ክኣልዮ ከም ዘለዎ ምምሕዳር ከተማ ሓደ ከፍልጥ ክኽእል ነይርዎ። እዚ ካብቲ ኤዲት ንገብረሉ ዝተፈላለየ ሙዚቃ ኤዲት ወይ ደርፊ ኤዲት ክትገብር ትኽእል፣ ክትቆራርጸሉ ወይ ድማ ከተተዓራርየሉ ትኽእል ኣገባብ ማለት እዩ። በዚ ንጥቀም ኣብ ስራሕና ሓጋዚ እዩ። ዝተፈላለየ ኤዲት ጌርካ፣ ሪከርድ ጌርካ መጺኻ፣ ካብ ዝተፈላለየ ቦታታት ድምጺ መሊእኻ መጺኻ፣ ቃለ መሕትት ኣካይድካ መጺኻ፣ ዘየድሊ ዘየድሊ ክትቆራርጽ እንተደሊኻ ኣብዚ ትቆራርጾ ማለት እዩ። ድምጺ ምትዕርራይ እውን ኣለዎ። ዝተፈላለየ ምሕፋስ፣ ምቕጣን ናይ ድምጺ ኣብዚ ክትዕሪ ኢኻ ትኽእል ማለት እዩ። እቲ ትዓጹ ስለ ዘለኻ ሴቭ ዘይገበርካዮ ኣሎ ትብለኒ ኣላ። ምናልባት ደሓን ኣይደለኽዎን ሴቭ ክኸውን ኖ ኢለ ኣብዚ እውን ካልኣይ ከፊተ ስለ ዝጸናሕኩ እቲ ካልኣይ እውን ሓተኒ ኣሎ። ንዑ ከዓ ከምኡ ኖ ኢለ ኣለኹ። ወፂና ኣለና ማለት እዩ። በዚኣ ወፂና ኣለና።